እንቋዕ ብድሓን መጻኩም ንሎሚ ኣብ መቐበሊ ኣጋይሽ ክትጸንሑ ከለኹም ውሑስ ንምዃንን ሓደጋታት ንምውጋድን ተልዎም ዘለኩም ገለ ሕግታት ድሕነት ገልጽ እየ ኩሉ ግዜ ንነፍስኻ ተኻናኸን ኣፍቲ ማእከል ክሽነ እንተሃልዩ ውዑይ ማይ ፎርኖ ወይ ካራታት ኣብ ትጥቀመሉ እዋን ጥንቃቐ ምግባር ክትጉዳእ ትኽእል ኢኻ ሓገዝ ኣብ ዘድልየካ ንዓብ ሰብ ሕተት ኣእዳውካ ብግቡእ ተሓጸብ ብፍላይ ቅድሚ ምምጋብካ ድሕሪ ምምጋብካ ወይ ድሕሪ ዓይኒ ምድሪ ምጥቃምካ በይንኻ ናብ መሕጸብ ሰውነት ባኞ ምኻድ ምቹእ እንተ ዘይኮይኑ ንዓርክኻ ወይ እተኣምኖ ሰብ ከሰንየካ ሕተቶ ካብ ዋዒ ቁሪ ወይ ዝናብ ንምክልኻል ግቡእ ክዳውንቲ ከም ዝተኸደንካ ኣረጋግጽ ከምኡውን ኩሉ ግዜ ሕያዋይ ለዋህኩን ንኻልኦት ሓግዝ ባርዕ እንተጋጢሙ ኣፍካ ሸፊንካ ካብቲ ህንጻ ወይ ካብቲ ቦታ ብቕልጡፍ ወፂእካ ከምቲ ዝተሰማማዕካሉ ኣብ ውሑስ መራኸቢ ቦታ ምኻድ ኣይትረስዕ ሽጋራን ኣልከላዊ መስተን ጥዕናኻ ሕማቕ እዩ ሓሽሽ ሓደገኛን ዘይሕጋውን እዩ ካብ ዝኾነ ሰብ ካብ ዘይትፈልጦም ወይ ካልእ ነበርቲ ሓሽሽ ወይ ከኒና ኣይትውሰድ ኣይትረስዕ ዝኾነ ኣካል ክጸርፈካ ከፋራርሓካ ክጎድኣካ ብዘይ ግቡእ ክትንክፈካ ወይ ድማ ክትስዕቦ ምግዳድ መን ምዃኖም ብዘየገድስ ጓና ወይ ትፈልጦ ሰብ ከም ዘይፍቀድ ኣይትረስዕ ሓደ ኢዱ ዘርጊሑ እንተፈቲኑ ሓገዝ ሕተት ብቕጽበት ነቲ ማሕበራዊ ሰራሕተኛ እተእምኖ ዓብ ሰብ ወይ ፖሊስ ረኸብ ፖሊስ ናይ ህጹጽ ረድኤት ሓካይምን መጥፋእቲ ሓውን ንኽሕግዙኹም ኣብ ጎንኹም ኣለዉ ካፍቲ ማእከል ወጻኢ እንተሃሊኻን ኣብ ሓደጋ እንተሃሊኻን ወይ እውን ሓደጋ እንተጋጢሙካ ናብቲ ሃገራዊ ቁጽሪ ህጹጽ ረድኤት ካብ ዝኾነ ቁጽሪ ብነጻ ክትድውል ትኽእል ኢኻ ኢንተርነት ኣብ እትጥቀመሉ እዋን ጥንቃቐ ይግበር ምስ ዘይትፈልጦም ሰባት ብኢንተርነት ፈጺምካ ኣይትዛረብ ውልቃዊ ሓበሬታኻን ስእሊ ገዛእ ርእስኻን ኣይትካፈል ኢንተርነት ጠቓሚ እዩ ግን ሓደገኛ ክኸውን እውን ይኽእል እዩ ኣብ ካልእ ሃገር ኣባላት ስድራ ቤት እንተሃልዮምኻ ብዝተኻእለ መጠን ቀልጢፍካ ንማሕበራዊ ሰራሕተኛታትካ ሓብር ብዙሓት ሰባት ካብቲ መቐበሊ ኣጋይሽ ወይ ካብ ሃገር ክትሃድም ክእምኑኻ ክፍቱን እዮም ኣይትእመኖም ኣብ ሓደጋ ክእትዉኻ እዮም ካብቲ ማእከል ክትወፁ እንተተሓቲትኩም ኣብዚ ዝሰርሕ ዓብ ሰብ ኣፍልጡ ነዞም ቀለልቲ ሕግታት ተኸቲልኩም ውሑስ ኩኑ ዝኾነ ጸገም እንተሃሊኩም ወይ ካልእ ኣብ ጸገም ዘሎ ቆልዓ ትፈልጡ እንተኾንኩም ንማሕበራዊ ሰራሕተኛታትኩም ኣፍልጡ ከምኡውን ኣብቲ ማእከል ዝሰርሑ ዓበይቲ ሰባት ኩሉ ግዜ ሓገዝን ደገፍን ክትሓትት ከም ትኽእል ኣይትረስዕ